ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ዙር ሩዋንዳ ዝሳተፉ ሓሙሽተ ተቐዳደምቲ መርሃዊ ቅዱስ፣ ሄኖክ ሙሉብርሃን፣ ናሆም ዘርኣይ፣ ናታን መድሃኔን ያፌት ሙሉጌታን ከም ዝረቑሐት ሓቢርናኩም ምንባርና ዝዝከር እዩ። ካልእ ንኤርትራውያን ተቐዳደምቲ ሓቒፈን ዝርከባ ባይክ ኤድን ኢስታንቡልን እውን ኣብዚ ውድድር ከም ዘለዋ ሓቢረን ኣለዋ። በዚ መሰረት ቱርካዊት ክለብ ኢስታንቡል ንኤርትራውያን ተቐዳደምቲ ናትናኤል ብርሃነ፣ መትከል ኢዮብ፣ ዓወት ኣማን፣ መዋእል ግርማይ ሓቒፋ ውድድር ከተካይድ እንከላ፣ ጀርመናዊት ጋንታ ባይክ ኤድ ድማ ንዩኤል ሃብተኣብ፣ ኤቨን የማነ፣ ሓድሽ ናይ ውሽጢ ሃገር ተቐዳዳማይ ናብዛ ጋንታ ዝተጸንበረን ወረቓቕቱ ኣብ ምጽፋፍ ዝርከብን ናሆም ኤፍሬም ሒዝያ ናብዚ ውድድር ክትኣቱ። በዚ መሰረት ድማ ኤርትራ ኪንዮቲ ካብ ካልኦት ክለባት ዝገጥማ ብድሆ ካብቶም ባዕላ ዘፍረየቶም ተቐዳደምቲ እውን ሓያል ብድሆ ከጓንፋ ይግመት። ኣብዚ ሩዋንዳ ጽቡቕ ስም ዘለዋ ዝፍለጥ ኮይኑ፣ ኣብ 2010 ብመንገዲ ኦሎምፒካዊ ዳንኤል ተኽለሃይማኖት ንፈለማ ግዜ ነዚ ውድድር ተዓዊታትሉ። ኣብ 2020 ድማ ብመንገዲ ናትናኤል ተስፋጽዮን ዓወት ደጊማ። መርሃዊ ቅዱስ ኣብ 2019፣ ናትናኤል ተስፋጽዮን፣ ሄኖክ ሙሉብርሃን ድማ ብቐደም ተኸተል ኣብ 2022ን 2023ን ምስ ናይ ቅድም ክለባቶም ብምዃን ምዕዋቶም ይዝከር። እዛ ሃገራዊት ጋንታ ዝሓለፈ ዓመት ሻውዒትን መዛዘሚትን መድረኽ ኣካታዒ ብዝኾነ መንገዲ ኣብ ዝተቋረጸትሉ ኣብ ብጫ ማልያ ብመንገዲ ሄኖክ ሙሉብርሃን ካልኣይ ተርታ ሒዛ ምዝዛማ ይዝከር። ንመበል 18 ግዜኡ ዝሰላሰል እዚ ውድድር 22 ለካቲት ጀሚሩ ኣብ ሻምነይቲ መድረኽ 1 መጋቢት ክዛዘም እዩ። ኣብ ሳልሳይ መድረኽ ዙር ዖማን ውድድር ንኽዛዘም ውሑድ ኪሎ ሜተራት ኣብ ዝተረፈሉ ብዘጋጠመ ሓደጋ ምውዳእ ተቐዳደምቲ ውድድሩ ኣቋሪጹ ንሕክምናዊ መርመራ ናብ ሆስፒታል ተላኢኹ ዝጸንሐ ኣባል ጋንታ ቡርጎስ ኤርትራዊ ተቐዳዳማይ መርሃዊ ቅዱስ ድሕሪ ዝተገብረሉ ናይ ኤክስረይ መርመራ ፎኪስ ናይ ጭዋዳ መጉዳእቲ እምበር ካልእ ከቢድ መጉዳእቲ ከም ዘይብሉ ተረጋጊጹ። ናብ ውድድር ክምለስ እውን ናይ ውሑድ ሳምንታት ምዃኑ ክለቡ ኣፍሊጣ ኣላ። መርሃዊ ቅዱስ ኣብቲ ካብ 22 ለካቲት ክሳብ 1 መጋቢት ዝካየድ ዙር ሩዋንዳ ንሃገራዊት ጋንታ ብሽክለታ ኤርትራ ብመዝነት ሓለቓ ጋንታ መሪሑ ኣብቲ ውድድር ክርከብ ትጽቢት ይግበረሉ። መርሃዊ ቅዱስ ኣብ ዙር ሩዋንዳ ዝርከብ ምስ ዘይከውን ሄብሮን ብርሃነ ከም ተጠባባቒ ተታሒዙ ምህላዉ ንቦታ መርሃዊ ቅዱስ ተኪኡ ኣብ ዙር ሩዋንዳ ክረአ ትጽቢት ዝግበረሉ ተቓዳማይ እዩ። ኪንዮ ናይ ግራንድ ቱር ውድድራት ንተዓዛቢኦም መሳጢ ዝኾኑ ናይ ክላሲክን ሞኒመንትን ውድድራት ንኽጅምሩ ናይ ሳምንታት ዕምሪ ተሪፍዎም ኣሎ። የዒንቲ ኣፍቃሪ ቅድድም ብሽክለታ ቆላሕተአን ናብ ክኢላታት ናይዚ ዓውዲ ዝኾኑ ሆላንዳዊ ማቲዩ ቫንደር ፖልን ስሎቬንያዊ ታደይ ፖጋቻን ኣዚረን ይርከባ። ቅድሚ ሕጂ ክብጽሑ ተስፋ ዘይነበሮም ክብረ ወሰናት ብመንገዲ እዞም ክልተ ነጋውስ ንኽብጻሕ ዝተረፎ ይብሉን። እዞም ክልተ ተቐዳደምቲ ኣብ 2026 ተኻፈልቲ ዝተፈላለዩ ክብረ ወሰናት ክኾኑ ትጽቢት ይግበረሎም። ካብ 2023 ንደሓር ዝዓበዩ ናይ ሓደ መዓልቲ ውድድራት በዞም ክልተ ተቐዳደምቲ ተባሒቱሎም። ኣብ ዝሓለፉ ዓመታት ካብ ዝተኻየዱ ናይ ሞኒመንትን ሻምፒዮን ዓለምን ዘጠቓለሉ 18 ውድድራት እቶም 16 ብዓወት እዞም ክልተ ተቐዳደምቲ እዮም ተዛዚሞም። ሆላንዳዊ ማቲዩ ቫንደር ፖል ን2026 ብቕድሚ ሕጂ ተበጺሑ ዘይፈልጥ ዓወታት ዝመወሰ ተቐዳዳማይ እዩ። ቫንደር ፖል ኣብዚ ዓመት ንሻምናይ ግዜኡ ንሳይክሎክሮስ ሻምፒዮን ዓለም ድሕሪ ምዕዋቱ ነቲ ነዊሕ ዓመታት ብኤሪክ ደ ቭላሚኒክ ተታሒዙ ዝነበረ ክብረ ወሰን ሰይርዎ እዩ። ብዘይካዚ እዚ ሆላንዳዊ ኣብዚ ዓመት ኣብ ዝካየዱ ናይ ሞኒመንት ውድድራት እውን ዝተፈላለዩ ክብረ ወሰናት ከጽሕፍ ትጽቢት ይግበረሉ። እቲ ቀዳማይ ዙር ፍላንደርስ እዩ። ቫንደር ፖል ናይ ሞኒመንት ውድድር ዙር ፍላንደርስ ሰለስተ ግዜ ተዓዊቱሉ ኣሎ። ቅድሚ ሕጂ ነዚ ውድድር ኣርባዕተ ግዜ ዝተዓወተሉ ተቐዳዳማይ የልቦን። ቫንደር ፖል ንዙር ፍላንደርስ ንራብዓይ ግዜ ምስ ዝዕወተሉ፣ ምስኡ ብማዕረ ብሰለስተ ዓወታት ክብረ ወሰን ሒዞም ዝርከቡ ተቐዳደምቲ ኣቺል ቡይሰ፣ ፊዮረንዘ ማግኒ፣ ኤሪክ ሌማን፣ ዮሃን ሚሲው፣ ቶም ቦነን ፋቢያን ካንቸላራን በሊጹ ነቲ ክብረ ወሰን ናይ ገዛእ ርእሱ ክገብሮ እዩ። ብዘይካዚ ቫንደር ፖል ኣብ ፖድየም ዙር ፍላንደርስ ንሻድሻይ ተኸታታሊ ዓመት እዩ ኣብ ፖድየም ደይቡ። ኣብዚ ናይ ሎሚ ዓመት ውድድር ምስ ቀዳሞት ሰለስተ ውድድሩ ምስ ዝዛዝም ድምር ኣብዚ ውድድር ኣብ ፖድየም ዝደየበሎም እዋናት ናብ ሸውዓተ ኣበሪኹ ካብቶም ሸሞንተ ግዜ ኣብ ፖድየም ናይዚ ውድድር ብምድያብ ክብረ ወሰን ሒዞም ዝርከቡ ብሬክ ስኮትን ቶሃን ሙሲ እውን ብሓንቲ ምድያብ ፖድየም ክድሕር እዩ። ሰሙን ድሕሪ ዙር ፍላንደርስ እቲ ብገሃነም ሰሜን ዝጽዋዕ ፓሪስ ሩቤ ክስዕብ እዩ። ማቲው ቫንደርፖል ንፓሪስ ሩቤ ሰለስተ ግዜ ኣከታቲሉ ተዓዊቱሉ ኣሎ። ኣብዚ ዓመት ራብዓይ ዓወቱ ምስ ዝጎናጸፍ ድማ ምስ ወነንቲ ዝበዝሐ ዓወታት ፓሪስ ሩቤ ዝኾኑ ቶም ቦነንን ሮጀር ዴቭላሚክን ክመዓራረ እዩ። ብዘይካዚ ንፓሪስ ሩቤ ብተኸታታሊ ንራብዓይ ግዜኡ ዝተዓወተሉ ናይ ፈለማ ተቐዳዳማይ ክኸውን እዩ። ቅድሚ ሕጂ ፍራንቸስኮ ሞዘርን ኦክታቨል ላፒዝን ጥራዮም ንፓሪስ ሩቤ ኣከታቲሎም ን3 ዓመታት ብተኸታታሊ ነዚ ውድድር ተዓዊቶምሉ። ቅድሚ ሕጂ ኣብ ታሪኽ 13 እዋናት ጥራይ ንናይ ኮብልስቶን ውድድራት ዙር ፍላንደርስን ፓሪስ ሩቤን ተቐዳደምቲ ደሪቦም ተዓዊቶምሉ። ቤልጁማዊ ቶም ቦነንን ስዊዘርላንዳዊ ፋቢያን ካንቸላራን ድማ ኣብ ክልተ ኣጋጣሚታት ንፓሪስ ሩቤን ዙር ፍላንደርስን ደሪቦም ኣብ ሓደ ዓመት ብምዕዋት ክብረ ወሰን ሒዞም ዝርከቡ ተቐዳደምቲ እዮም። ቫንደርፖል እውን ኣብ 2024 ነዞም ክልተ ኣብ የእማን ዝካየዱ ውድድራት ብምዕዋት ኣባል ማሕበር ናይቶም ንክልቲኦም ውድድራት ኣብ ሓደ ዓመት ዝተዓወቱሎም ተቐዳደምቲ እዩ። ኣብዚ ዓመት ንክልቲኦም ደጊሙ ምስ ዝዕወተሎም ድማ ምስ ፋቢያን ካንቸላራን ቶም ቦነንን ብማዕረ ተኻፋሊ ናይዚ ክብረ ወሰን ክኸውን እዩ። ኣብ ናይ ክላሲክ ውድድራት እቲ ቀንዲ መወዳድርቲ ማቲው ቫንደርፖል ዝኾነ ታደይ ፖጋቻኸ ናይ ክብረ ወሰን ቁጽርታቱ ክሳብ ክንደይ ክዝርግሖ ይኽእሉ ንተዓዘብ። ብናይ ግራንድ ቱር ውድድራት ንፈልም። ታደይ ፖጋቻ ዛጊት ዕዉት ሓሙሽተ ናይ ግራንድ ቱር ውድድራት ኮይኑ ኣሎ። ኣርባዕተ ኣብ ቱር ደ ፍራንስ፣ ሓደ ድማ ኣብ ጂሮ ዲ ኢታልያ። ኣብ ክራማት ንሓምሻይ ግዜኡ ንቱር ደ ፍራንስ ምስ ዝዕወተሉ፣ ምስ ወነንቲ ዝበዝሐ ዓወታት ናይ ዝተባህገ ውድድር ዝኾኑ ጃኩስ ኣንኩቲል፣ ኤዲ መርክስ፣ በርናልድ ሂኖልት፣ ሚገል ኢንድሮኤንን ክመዓራረ እዩ። ኣቐዲሙ ንክብረ ወሰን ብዝሒ ዓወታት ቱር ደ ፍራንስ ወናኒኡ ዝነበረ፣ እቲ ካብ 99 ክሳብ 2005 ኣከታቲሉ ን7 ዓመታት ተዓዊቱሉ ዝነበረ ኣሜሪካዊ ላንስ ኣርምስትሮንግ እዩ። ኣርምስትሮንግ ኣብ 2012 ኣብቲ ንቱር ደ ፍራንስ ዓብሊልዎ ዝነበረ ግዜ ሓይሊ ዝህብ መድሃኒት ይጥቀም ምንባሩ ድሕሪ ምእማኑ ኩሎም ዓወታቱ ምምንጣሉ ዝዝከር እዩ። ቮልታ ስጳኛ እቲ እንኮ ንታደይ ፖጋቻ ትተርፎ ናይ ግራንድ ቱር ዓወቱ እያ። ሎሚ ዓመት ካብቲ ፖጋቻ ዝቕመጠሉ ሞናኮ ክብገስ ምዃኑ ዝግለጽ ቮልታ ስጳኛ ታደይ ፖጋቻ ንካልኣይ ግዜኡ ክሳተፈሉ ምዃኑ ብኣግኡ ይግለጽ ኣሎ። ፖጋቻ ኣብዚ ሎሚ ዓመት ዝካየድ ቮልታ ስጳኛ ምስ ዝዕወት ንሰለስቲኦም ናይ ግራንድ ቱር ውድድራት ማለት ቱር ደ ፍራንስ፣ ጂሮ ዲ ኢታልያን ቮልታ ስጳኛን ዝተዓወተሎም ሻሙናይ ተቐዳዳማይ ክኸውን እዩ። ኤዲ መርክስ፣ በርናልድ ሂኖልት፣ ጃኩስ ኣንኩቲል፣ ፈሊቼ ጂሞንዲ፣ ኣልቤርቶ ኮንታዶር፣ ቪቸንዞ ኒባሊ፣ ክሪስ ፍሩምን ኣቐዲሞም ነዚ ክብረ ወሰን ዝበጽሑ ሸውዓተ ተቐዳደምቲ እዮም። እቲ ካልእ ታደይ ፖጋቻ ክሃድኖ ትጽቢት ዝግበረሉ ክብረ ወሰን ብዝሒ ናይ ግራንድ ቱር ዓወታት እዩ። ኣብዚ ግዜ ቤልጁማዊ ኤዲ መርክስ ብ11 ዓወታት ናይ ክብረ ወሰን ሒዙ ዝርከብ ተቐዳዳማይ እዩ። ፖጋቻ ኣብዚ ዓመት ንዘካይዶም ክልተ ናይ ግራንድ ቱር ውድድራት ቱር ደ ፍራንስን ቮልታ ስጳኛን ምስ ዝዕወተሎም ድምር ዓወታቱ ናብ ሸውዓተ ከበርኾ እዩ። ዝመጽእ ዓመት ድማ ደጊሙ ክልተ ተመሳሰልቲ ውድድራት ምስ ዝዕወት እቲ ቁጽሪ ኣብ 27 ዓመቱ ናብ ትሽዓተ ከበርኾ እዩ። ካብ ዝቕጽል ዓመት ጀሚሮም ኣብ ዘለዉ 3 ዓመታት ኣብ ነፍሲ ወከፍ ሓደ ናይ ግራንድ ቱር ዓወት ምስ ዘመዝግብ ድማ ኣብ 31 ዓመት ዕድሚኡ ንክብረ ወሰን ኤዲ መርክስ በሊጹ ዋንነቱ ክገብሮ ክበቅዕ እዩ። እቲ ካልእ ብታደይ ፖጋቻ ክስበርን ክብጻሕን ትጽቢት ዝግበረሎም ውድድራት ናይ ሞኒመንት ውድድራት እዮም። ታደይ ፖጋቻ ዛጊት ተዓዊትዎም ዘሎ 10 ናይ ሞኒመንት ውድድራት ሳልሳይ ናይ ኩሉ ግዜ ዝበዝሐ ዓወት ሞኒመንት ዘመዝገበ ተቐዳዳማይ እዩ። ቤልጂማዊ ኤዲ መርክስ ብ19 ናይ ሞኒመንት ዓወታት ኣብ ቅድሚት ኮይኑ ዝመርሕ ዘሎ ተቐዳዳማይ እዩ። ይኹን ግን ፖጋቻ ምስ ኤዲ መርክስ ዘለዎ ፍልልይ ናይ ትሽዓተ እኳ እንተኾነ፣ ነቲ ንኤዲ መርክስ ተኸቲሉ ብ11 ዓወታት ናይ ሞኒመንት ኣብ ካልኣይ ተርታ ዝርከብ ሮጀር ዴቭላሚክን ግን ተጸጊዕዎ ኣሎ። ፖጋቻ ኣብዚ ዓመት ካብ ዝካየዱ ሓሙሽተ ናይ ሞኒመንት ውድድራት ብውሕዱ ኣብ ሓንቲኤን ምስ ዝዕወት ንክብረ ወሰን ሮጀር ዴቭላሚኒክ ክመዓራረ እዩ። ክልተን ልዕሊኡን ምስ ዝዕወት ድማ ንሮጀር ዴቭላሚኒክ በሊጹ እቲ ብቐረባ ንናይ ኤዲ መርክስ ክብረ ወሰን ዝሃድን ተቐዳዳማይ ክኸውን እዩ። ፖጋቻ ኣብ ነፍሲ ወከፍ ዓመት ክልተን ልዕሊኡን ናይ ሞኒመንት ዓወታት ተጎናጺፉ ይወጽእ ብምህላዉ ድማ ንናይ ኤዲ መርክስ ብዝሒ ናይ ሞኒመንት ዓወታት ንኽበጽሖ ካብ 3 ክሳብ 4 ዓመታት ዘይነውሕ ግዜ ከድልዮ እዩ። ታደይ ፖጋቻ ዛጊት ኣብ ሓደ ዓመት ካብ ዝካየዱ ሓሙሽተ ናይ ሞኒመንት ውድድራት ነቶም ሰለስተ ማለት ንዙር ፍላንደርስ፣ ሊየጅ ባስቶን ሌጅን ኤል ሎምባርዲያን ተዓዊቱሎም ኣሎ። እቶም ዝተርፍዎ ክልተ ውድድራት ፓሪስ ሩቤን ሚላን ሳን ሪሞን እዮም። ዝሓለፈ ዓመት ኣብ ሓሙሽቲኦም ውድድራት ኣብ ፖድየም ብምድያቡ ናይ ፈለማ ነዚ ክብሪ ዝበጽሐ ተቐዳዳማይ ኮይኑ እዩ። ንሓሙሽቲኦም ውድድራት ኣብ ሓደ ናይ ውድድር ዓመት ምዕዋት ቅድሚ ሕጂ ተበጺሑን ተሰሚዑን ዘይፈልጥ ታሪኽ እዩ። ኣብ ዝተፈላለዩ ዓመታት ናይ ፕሮፌሽናል ግዜኦም ሰለስተ ተቐዳደምቲ ንሓሙሽቲኦም ናይ ሞኒመንት ውድድራት ተዓዊቶምሉ ይርከቡ። ሪክ ቫን ሉይ፣ ኤዲ መርክስን ሮጀር ዴ ቭላሚኒክን ነዚ ክብሪ ዝተላበሱ ሰለስተ ተቐዳደምቲ እዮም። ታዴ ፖጋቻ ዝሓለፈ ዓመት ወርሒ ጥቅምቲ ንኤል ሎምባርዲያ ንሓሙሻይ ግዜ ድሕሪ ምዕዋቱ ብብዝሒ ዓወታት ናይቲ ውድድር ምስ ወናኒኡ ዝነበረ ኢጣልያዊ ፋውስቶ ኮፒ ተመዓሪሎ። ሎሚ ዓመት ተወሳኺት ዓወት ናይዚ ውድድር ምስ ዝጎናጸፍ ድማ እቲ ክብረ ወሰን ባዕሉ ክብሕቶ እዩ። ፖጋቻ ክልተ ግዜ ተዓዊትሉ ዘሎ ውድድር ዙር ፍላንደርስ እዩ። ኣብዚ ዓመት ንሳልሳይ ግዜኡ ነዚ ውድድር ምዕዋት ብዘይካቲ ምስ ወነንቲ ናይዚ ክብረ ወሰን ዘመዓራረዮ ክብሪ፣ ቫንደርፖል ንራብዓይ ግዜኡ ነዚ ውድድር ብምዕዋት ወናኒ ክብረ ወሰን ንዘይምዃን እውን ዝዕንቅፍ እዩ። ሊየጅ ባስቶን ሊየጅ ታዴ ፖጋቻ ሎሚ ዓመት ንራብዓይ ግዜኡ ክዕወተሉ ዝኣትዎ ጸወታ እዩ። ነዚ ውድድር ንራብዓይ ግዜኡ ምስ ዝዕወተሉ ምስ ኣሌኻንድሮ ቫልቨርደ ብምምዕርራይ ካብ ወናኒ ብዝሒ ዓወታት ሊየጅ ባስቶን ሊየጅ ዝኾነ ኤዲ መርክስ ብሓንቲ ዓወት ክተርፍ እዩ። እቲ ካልእ ታርጌት ፖጋቻ ናይዚ ዓመት ኣብ ካናዳ ዝካየድ ሻምፒዮን ቅድድም ብሽክለታ ዓለም እዩ። ቅድሚ ሕጂ ክልተ ግዜ ዘውዲ ሻምፒዮን ዓለም ዝደፍአ ፖጋቻ ሎሚ ዓመት ነዚ ውድድር ንሳልሳይ ግዜኡ ምስ ዝዕወተሉ ምስ ከም ኣልፍሬዶ ቢንዳ፣ ሪክ ቫን ስተንበርግን ኤዲ መርክስ፣ ኦስካር ፍሬይረ፣ ፔተር ሳጋን ዝኣመሰሉ ተቐዳደምቲ ክመዓረዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።